ድኻ፣ ሄለን ኬለር፣ ሓደ ሓታትሲ ዕውርቲ ስለ ዝነበረትሲ ካብ ዕውራን ዝኸፍእ ሕማምሲ እንታይ ክህሉ ይኽእል ኢልዋ። ናይ ኣእምሮ ድኽነት። ካብ ዕውራን ዝኸፍእ ዳ፣ ካብ ምዕዋር ዝኸፍእ ዳ ዓይኒ ሃልዩካ ራእይ ዘይምህላው ኢላ። 100%። እንታይ እዩ እቲ ሪያሊቲ ናትና? ኤግዛክትሊ ኣነ ኣብ ከምኡ በፂሐ ኣለኹ። ዋላ ሕጂ ኣብዚ ንስኻ ትብሎ ዘለኻ ዲስካስ ኣይገበርናን እዚ ነጥቢ እዚ፣ ግን ድሕሪ ሓምሻይ ክፍሊ ዝነበረ ትምህርቲ ኣብ ኤርትራ ፕሪቲ ማች ኢረለቫንት እዩ ነይሩ፣ ኣየድልን እዩ ነይሩ። ስለምንታይ? 80 ሚእታዊት ህዝቢ ሕብረተሰብ ናትና ሓረስታይ እንድሕር ኮይኑ ሲ ንኣሽሓት ተምሃሮ ኬሚስትሪን ባዮሎጂን ኦኬ ፅቡቕ እዩ፣ ፕሪንስፕልስ ክርድኦም ንምቅማም ንክጠቕሞም ገለ መለ ክትብል ትኽእል ኢኻ። But at the end of the day እቲ ትምህርቲ ኣብ ቮኬሽናል ዋላ እኳ እቲ ሞያ ድዩ ገለ ድዩ ኣብኡ ዘተኮረ ምስ ዝኸውን ዝያዳ ኣፍራይነት ክህልዎ ይኽእል። That's why ድማ ሰብ ግራጅዌት ገይሩ ስራሕ ዘይረክብ። ከመይ ገይሩ እዩ ክረክብ? መጠን ላዕሊ ዝኸድካ መጠኑ እንታይ ኢኻ ትኸውን? ዩኒቨርሲቲ ንኸይድ ነርና፣ ብዙሕ ግዜ ተማሂርና። ዩኒቨርሲቲ እንታይ ዝገብረካ? ባይ ዘ ወይ ሪስክ ከም ዘይትወስድ እዩ ዝገብረካ። ቢኮዝ 10 ግዜ ጌጋ ክትገብር ከለኻ ነጥቢ ስለ ዝጎድለካ ትጋገ ኣይትደልን ኢኻ። It's called analysis paralysis. Exactly. So መጠን ላዕሊ ዝኸድካዮ ትምህርቲ ኩሉ ግዜ you have to be a good student. Good student ከ እንታይ እዩ? ዘይጋገ፣ ውሑድ ጌጋ ዘለዎ። So the more ካብ ጌጋ ክትጥንቀቕ ምፍታን ኣብ ቢሄቪየር ናትካ እንታይ ዝኸውን? You don't want to take chances. This is it. This is it. ካልኣይ ምስኡ ዝኸይድ፣ ካልኣይ መጠን ላዕሊ ዝኸድካዮ፣ let's say ንዓይ ኣበይ መፂኡኒ እዚ ሾክ? ኣብ ሱዳን እዩ መፂኡኒ። ኣብ ኤርትራ ከለኻ እቲ ዩኒቨርሲቲ ገለ ምስ ኣተኻ ሰብ ኩሉ የኽብረካ ገለ መለ። So then you have this inflated ዝኾነ ክብሪ ወይ ከዓ ኣብ ክውንነት ዘይተመስረተ ክብሪ ይስምዓካ። ወላ ሓንቲ እኮ የብልካን። ከም ካልኦት ካብ ገዛኻ ኢኻ ትልምን ገንዘብ። ብጀካ ኣብቲ ራብዓይ ገለ ዓመት ገለ ምስ ኮና ገለ ንሰርሕ ነርና ገለታት ግን እምበር ከምቶም ካልኦት ሰባት ኢኻ ጥራይ ኣብ ዩኒቨርሲቲ ኢኻ ከይድካ ዘለኻ። Now the point is እቲ ሰብ ኩሉ ወድና ተማሂሩ ላዕሊ ከይዱ ስለ ዝብሉ ኣመና ፕራይድ እዩ ዝስምዓካ። ፅቡቕ እዩ፣ ሕማቕ ኣይኮነን። ናው ኣነ ንዓ ውድእ ኣቢለ ግዜ ከይቀተልኩ ንሱዳን ከይደ። ኣብ ሱዳን ሽዑ እቲ ብርቱዕ ዝኾነ ክውንነት ኣብኣ ኣጋጢማትኒ። ምክንያቱ ኣብ ኤርትራ ኩሉ ግዜ ምሕብኢ ነይሩኒ፣ ምስቶም መማህርቲ እየ ዝኸይድ። ኣብ ኣስመራ እንተኾንና መዓት ኣለዉ፣ ከረን ምስ ከድካ መዓት ኣለዉ እቶም መማህርትና። So ኩሉ ግዜ ነቲ ዘለና ፋንታዚ ዘራጉዱልካ፣ ምስኦም ክትዕልል ገለ በለ፣ እቲ ካልእ ሰብ ብዙሕ ኣየገድሰካን እዩ። ኣብ ሱዳን ምስ ከድኩ ሰብ ኣይነበረን ካብ ካምፓስ ዝኸደ ኣብቲ ግዜ እቲ። እንተሎ ካብ ፕላን ዘለዎ፣ ያነ ፕላን ኣይነበረንን። So ኣብኡ መፅየ ነቶም ቀደም ረጊፀዮም ዝኸይድ ዝነበርኩ ምሳቶም ክመሳሰል ኣለኒ። እቶም እንዳ ቀምቃማይ ክቕምቀም ጥራይ ክኸይድ ዝነበርኩ ምስኦም ምውዓል ኮይኑ እቲ ኩነታት ማለት እዩ። And I learned so much from ካባቶም። Then ኣብ ሱዳን ከለና ሪያሊቲ ስለ ዝበርትዐ እንዳ ሻሂ ከፊተ። This is the first reality ንዓይ ማለት እዩ። ስራሕ ስለ ዘይርከብ፣ ትምህርትኻ ናብ ስራሕ ስለ ዘይቅየር፣ ነዳቖ ዝነበሩ፣ ኤሌክትሪክ ሰርሑ ዝነበሩ ኢሚዲየትሊ ስራሕ ረኺቦም። ንተማሃሮ ዩኒቨርሲቲ ዝኾን ስራሕ ግን የለን። So እሱ ስለ ዘይነበረ ምስ ካልኣይና ኮይና ድኳን ጌርና ህይወትና ክመርሕ እንታይ ማለት እዩ? እቲ ዝነበረኒ ዝተጋግየ፣ ኣብ ክውንነት ዘይተመስረተ ክብርታት ዝስምዓኒ ዝነበረ ንዕኡ ንክዕርዮ። ዋላ ኣብዚ እውን ሕጂ ዩኒቨርሲቲ ከድና ምስ ወዳእና እቲ ዝዓበየ ሪስክ እንታይ እዩ? ንነብስኻ ዲስኳሊፋይ ኢኻ ትገብራ ካብ ብዙሕ ዓይነት ዕድላት። ኢምፖስተር ሲንድሮም፣ እወ። ኤግዛክትሊ። ኢጎ ናትካ እናዓበየ ስለ ዝኸይድ፣ ንኣብነት እዛ ኣብ ኢትዮጵያ እንተኸድካ ትርእዮ፣ ካብ ካልእ ሃገራት፣ ዋላ ኣብ ሱዳን እውን ብዙሓት ዩኒቨርሲቲ ግራጅዌትስ ኣለዎም፣ ኢዶም ክረስሑ ይደልዩን እዮም። ትድሃኒ ኢድካ ከይረሳሕካ ክትሰርሕ ኣይትኽእልን ኢኻ። መብዛሕትኡ ስራሕ ኣብቲ መጀመርያ ክትረስሕ ኣለካ። So እቲ ኢኮኖሚ ከም ናይ ዩኬ ናይ ስዊስ ተኮይኑ ናይ ኢድካ ምርሳሕ ስራሕ እውን የብሎምን። ስለዚ ኩሉ ብካልእ፣ ዋላ እቲ ነዳቓይ እውን ፅቡቅ ክዳን እዩ ዝኽደን። ኣብ ኣፍሪካ ግን ጭቃ እዩ እቲ ዝበዝሐ ህይወት። ስለዚ ኣብ ጭቃ ክወርድ ዘይክእል ድማ ዕድላቱ ኣዝዩ ፀቢብ ዝኸውን፣ ኦፊስ ስራሕ ክትረክብ ኣይትኽእልን ኢኻ። የለን፣ ውሑድ ስለ እቲ ኢኮኖሚያዊ ስለ ዘይበፅሐ። ብሓፈሻ ግን እቲ ናይ ኣብርሃም ኣተሓሳስባ ምናልባት ኣብ ካልእ ወላ መፅሓፍ ምንባብ ገለመለ ክንብሎ ንኽእል ኢና፣ ግን እቲ ቀንዲ መሰረቱ ኣብቲ ትነብረሉ ዘለኻ ዓለም እቲ ዝበዝሐ ኢኮኖሚ ኣብ ከመይ ደረጃ ኣሎ ኢኻ ክትብል ዘለካ። ኣነሲ ኣብ ዩኬ ኣለኻ ንኣብነት፣ let's say ሓንቲ ልጅ ጥፍእ ኢላ ኣብ ካልእ ፕላኔት ኣብ ካልእ ሃገር ወሲዶምካ፣ እንታይ ስኪል ኣለካ ኣብቲ ዓዲ እቲ ሰርቫይቭ ንክትገብር ክጠቕመካ ዝኽእል? Let's say ወረቓቕትኻ ምሳኻ ኣይከደን። ዲኻን እቲ ዲፕሎማታት ናትካ፣ ባይ ዘ ወይ ኣነ ክንደይ ዲፕሎማ ኣለኒ፣ ኣበይ ኣቐሚጠ ከም ዘለኹ ከማን ኣይፈልጦን እየ። I never had one and ወላ ኣብቲ ስራሕ ሲ ዝገረመኒ ተመሪቕና ምስ መፃና ሲ ወረቐትካ ኣምፅኣዮ ክብሉኒ ይፅበ ነይረ። ኣይበሉንን። I was like ቁሩብ ተሰሚዕኒ፣ እንታይ እዮም እዚኦም እዚ ኩሉ ጥዒመ ዲግሪታት ሒዘ መፅየ ሲ ክንሪኦ ገለ መለ ከማን ዘይብሉ፣ ምክንያቱ ቅድሚ ትምህርቲ ምውደይ ምሶም ስራሕ ስለ ዝጀመርኩ ምስ ወዳእኩ ኮንግራጁሌሽን ገለ ገለ ኢሎምኒ፣ ቁርብትለይ ቦናስ ወሲኾምለይ ገለ መለ፣ ግን ሰርቲፊኬትካ ምፃዮ ክንሪኦ ኣይበሉንን ከማን። እንታይ ማለት እዩ? እቲ ክእለትካ እንድሕሪ ኣሎ ኮይኑ እቲ ወረቐት ኣየድልዮምን እዩ። እቲ ክእለት ምስ ዝጎድል ጥራዮም ነቲ ወረቐት ክደልይዎ ዝኽእሉ ምናልባት ከም መረጋገፂ። So this is እታ ኮሊፈካ ይቕሬታ፣ ግን this is exactly what I mean። ኩሉ ንዓኻ ብደገ ንዓኻ ክገልፀካ ምሻሎ ሓደ ተማሂሩ እዩ ዝበሃል ገፀ ባህሪ ክትለብስ ከለኻ ጥራሕካ እንድሕር ገይሮምኻ ኣባኻ ድተርፍስ እንታይ እዩ? ኣጋጣሚ ኮይኑ ኩሉ ነገር ዘጥረኻዮ እንተ ደኣ ጠፊኡስ can you start now? ሓደ ኢልካ ክትጅምር ትኽእል ዶ? እንድሕር ነዚኣ መልስኻ ኖ ኮይና ኣይተምሃርካን። You're not ready. Start now። ተስፋ ቁረፅ ኣይኮነን፣ ሎሚ ጀምር። ያ፣ ግን at least ከም ሓደ መበገሲ ነጥቢ ክንሓስቦ ከለና ናይ ሓደ ትምህርቲ ወይ ከዓ ምህሮ ኣእምሮ ወይ ከዓ መሃር መን እዩ ሓደ ግእዝ ብዙሕ ዝፅሕፍ ኣሎ ትንታንኡ ንባዕሉ ኣመረ ወይ ከዓ ፈለጠ ማለት እንድሕር ኮይኑ፣ እንድሕር ፍልጠት ማለት ወይ ፍልጠት ጥበብ እንተ ደይ ኮይኑ፣ እቲ ትፈልጦ ትነብሮ እንድሕር ደይ ኮንካ ሽግር ኣላታ። እንድሕር ደይ ትነብራ ኮንካ ከምዛ ድበልካያ ከም ገለ ሽግር ምስ ተፈጥረ ክትግልበጥ ክትገላበጥ እውን ኣይትኽእልን ኢኻ። ኣብታ ዝበልካያ ነጥቢ እዛ ናይ ኣብርሃም ግን ክመልኣላ እንድሕር ኮይነ፣ ናይ ኣብርሃም ክሓስብ ከለኹ ከምዚ ዝበልካ ውድድረይ ምስ ሓወይ ኣይኮነን። ርግፀኛ ናትካ እውን ከምኡ እዩ። ውድድረይ ምስ ራእየይ እዩ። It doesn't matter ኣበይ ኣለኹ ብዛ ሰዓት እዚኣ፣ ኣነ ክገብሮ ድምነ ነገር እንታይ እዩ? ግን ማዕረ ማዕረ እቲ ዓቢ ነገር ድሓስቦ ናተይ ኮንትሪቢሽን ከ እንታይ እዩ ብኡ መንፅር ምሻሎ? እንድሕር ንኣብነት ጥዕና ተማሂረ ኮይነ ኣብ ሕብረተሰበይ እቲ ደዓበየ ደሻቕል ነገር እንድሕር ኣሎ፣ ኣነ ንስኻ ን40 ንቐርብ ኣለና ኣብዚ ሰዓት እዚ፣ 4 5 ዓመት እየን ተሪፈናና ድኾና። ኣብኡ ምስ በፃሕና ካብ 60 ስጋብ 68 ሚእታዊት ኣለና ሞታቦሊክ ሲንድሮም ሕማም ክንሓምም ኣብ ስደት ስለ ዘለና ጥራሕ። ኦኬ፣ ከምኡ ነቲ ዓውዲ እቲ ብዕምቆት ዝፈልጥዎ ኤርትራውያን ዝተምሃሩ ኣብ ካንሰር ኣብ ገለ ብዙሓት ኣለዉ። ስፐሲፊክሊ ኣብቲ ዓውዲ እቲ ዝነጥፉ ግን ኣዝዮም ውሑዳት እዮም። ንምንታይ ንዓኣ ድየ ወስዳ? ኣነ ናይ PhD ፕሮጀክት ክወስዶ ከለኹ primarily በዛ ነገር እዚኣ I can use ኣብ ዓለም ሙሉእ፣ ስፐሲፊክሊ ከዓ ኣብ ሕብረተሰበይ ክጥቀመሉ ይኽእል እየ። ምክንያቱ ኣነ ንስኻን እንተ ደኣ ተተናቲና ተፃባፂብናስ ቀረባ ኢና፣ ርሑቕን ኣይኮናን። ኪንዮቲ ምስልና ብስጋውን ርሑቕ ኣይንክንከውን ኢና ከም ሓደ ሕብረተሰብ። So ናይ ኣብርሃም ደርፊ ክበሃል ከሎ ግን it's global by the way። ናይ ኣብርሃም ብዛዕባ ንፈተና ክዳሎ ከለኹ ወይ ብዛዕባ ንኢንተርቪው ወይ ብዛዕባ ሓደ ኦፖርቹኒቲ ሓሲበ እሞ ክጅምር ክሓስብ ከለኹ ናይ ኣብርሃም ደርፊ ክሰምዕ ከለኹ it doesn't have to be specific ድኾነ ንሕና ቋንቋና ስለ ድኾነ ከምኡ ይግበኦን እዩ። ናይ ኣብርሃም ዝዓበየ ፃዕሩ ነታ ነጋሪት ክትጅመር ከላ ነቲ ደርፊ ብስዋሂሊ ብእንግሊሽ ንምግምጣል እዩ ነይሩ። I don't know ትፈልጦ ትኸውን ኢኻ እቲ ፋውንዴሽን ንደርፍታቱ ንስዋሂሊ ምቕያር እዩ ነይሩ ዝዓበየ ፕሮጀክቱ። ኣብርሃም? ያ፣ like ኣዕሩኽቱ ክነግሩኻ ክእሉ እዮም። ናይ ስዋሂሊ ተማሃራይ እዩ ነይሩ መጨረሻ። And ንሱ ድማ ናይ ኢንፎርሜሽን ቴክኖሎጂ ማኔጅመንት ከፅንዕ ከሎ this was purely ነዛ ነገር እዚኣ ክንግብ ኣብታ ናቱ ኣብ ሚውዚክ እዩ ሰሪሕዎ ናቱ ፕሮጀክት። So ዋላ እቲ ደርፊ ንክደርፍ ከሎ እውን he was thinking global። ንሕብረተሰቡ ደኣሉ ድጥምት ነይሩ፣ ናቱ ዓቕሚ ናቱ ክእለት ሕብረተሰቡ ንክጥቀመሉ ደኣሉ ፃዕሩ እምበር ብምሉእ እቲ ሓሳብ እንድሕር ሪኢኻ it's global። ኣነ ናይ ኣብርሃም እዛ ደርፊ ኮይኑ Think and Grow Rich መፅሓፍ እያ ትመፀኒ። ናፖሊዮን ሂል ክንደይ ዓመታት ዘፅንዖ ፅሑፋት ኣብርሃም ኣብ 10 ደቂቕ ዘይመልእ ተንቲንዎ ኣሎ። ግሎባል ብዝኾነ መልክዑ and it's ምሻሎ ኢምፕሊመንት ክትገብሮ ወይ ክትነብሮ ትኽእል ቀሊል። ሕጂ ሰብ ከም ደርፊ ጥራሕ እንድሕር ዝሰምዖ ሃልዩ ነብርሃም ይኸስሮ ኣሎ ማለት እዩ። እቲ ጥበብ ይኸስሮ ኣሎ። ሸውዓተ ግዜ ወዲቕካ ሸሞንተ ግዜ ክትስእ ክብል ከሎ እቲ ሰብ ግን ደይፍትን እንድሕር ኮይኑ ንግሆ ብድድ ኢሉ ንደፍርሆ ነገር እንድሕር ደይደፍር፣ ማይ ዝሑል ንኣብነት ብዛዕባ ማይ ዝሑል ሲ ሓንቲ ካብተን ናተይ ቻለንጅ ዝነበራ ማይ ዝሑል እዩ። ምፅእ ምስ በልኩ ብጣዕሚ ከም ቁሪ ገይሩ ዘሳቀየኒ ነገር ኣይነበረን። ክልተ እቲ ሎንግ ጆን ስረ ገለ ገለ ክኸይድ ከለኹ ገጅፍ እየ ድመስል ነይረ እዚኣ ድኸውን ከለኹ። ድሓር ግን ሓንቲ ነገር ክቕይራ ዘለኒ እታ ድፀልኣ ዝነበርኩ ማይ ዝሑል እያ ነይራ። ማይ ዝሑል ክጅምር ነይርኒ። So ኣብ ሰዓት እዚ ኣነ ማይ ውዑይ ኣይሕፀብን እየ። እንድሕር ገይሸ ማይ ዝሑል እንድሕር ደይብሎም ዋላ ኣብ ገለ ካልእ ቦታ ከይደ ክረክብ ክኽእል ኣለኒ። ይልመድ እዩ ንምባል እየ ደምፀ ኣለኹ። ግን እንድሕር ሓደ ሰብ ሸውዓተ ግዜ ወዲቅካስ ሸሞንተ ግዜ ትትስእ እንዳስተንተነ ዝሰምዕ ኮይኑ ግን ከዓ ንክወድቕ ድሉው ደይ ኮይኑ ይሰምዖ የለን፣ ንምሃር የለን ካብኡ። ሳታ ትምህሮ ንብሎ ዘለና እቲ ንምህሮ ንብሎ ዘለና ምፍላጥ ደይኮነ ምንባር እዩ። ነቲ ትፈልጦ በታ እቲ ፈረስ ነቲ ቆልዓ ድበሎ take the first step። ማይ ዝሑል ኣይትፈቱን ኢኻ፣ ብእግርኻ ጀምር። Just take the smallest possible step። ሕጂ እታ ናይ ኣብርሃም ነታ እዚኣ ኣተሓሳስባ ናታ ሃፍቲሙ ወየ ድኽነትና ሽዑ ኣኽቲሙ ትብል ደላ ንዓና ከም ሕብረተሰብ ሕጂ እያ ተድልየና ዝያዳ። ምክንያቱ ብዛዕባ ድኽነት ክሓስብ ከለኹ ሕጂ ኢሚዲየትሊ ንሕና ክንደይ ንዋት ኣለና ክንደይ ኢንቨስት ክንገብር ንኽእል ኣይኮነን ድሕስበኒ። ሃብትና ድኽነትና ኣብ ድመጽእ ዘሎ ወለዶ እዩ ድዕቀን። ኣብ ንሕና ንገብሮ ልክዕ ከምቲ ቅድሜና ዝነበሩ ሰባት ዝገበርዎ ሃጓፍ ንረግጾ ዘለና ኩነታት፣ ናህና ወፍሪ፣ ናህና ፍልጠት፣ ናህና ርድኢት ዝዓበየ ሻቕሎተይ ንሱ እዩ። ሕጂ ብዚ ወለዶ እዚ ዘሎ ሰብ ገሊኡ መንግስቲ እንዳሓገዞ፣ ገሊኡ ብበነፊት እንዳነበረ፣ ገሊኡ ከዓ ፅዒሩ ገንዘብ እንዳገበረ፣ ገለ ማኪና ይቕይር፣ ገለ ገዛ ይገዝእ ድነብሮ ደይኮነስ፣ እንታይ ዓይነት ኢንቨስትመንት እዩ ናብ ደቁ ደመሓላልፍ ዘሎ? እሱ ከዓ ደቁ ምስ ጎበዙ ገዛ ከውርሶም ደይኮነስኒ፣ ማይ ዊሽ ንራእይ ጓል፣ ባይ ዘ ወይ፣ መዓት ገንዘብ፣ መዓት ገንዘብ እየ ክገብር ዝደሊ። ንራእይ ጓለይ ክንዲ ፍረ ኣድሪ ክህባ ኣይደልን እየ። There is no way ንዕአን ገንዘብ ድበን። ስጋብታ ንሰን ምሳይ ዘለወአን ግዜ፣ I will invest every penny I have ድበለፃ ሰባት ንክኾና ክሕግዘን። ሽዑ ህይወተን ባዕለን መርሓ። So ናህና ኢንቨስትመንት ኣብ ኣተሓሳስባ እንተ ደኣ ወፊርና፣ ኣብ ደቅና፣ ኣብ ዙርያና፣ ኣብ መፃምድትና፣ then we have ሃብቲ። ኣተሓሳስባና እንተ ደኣ ምዕሩይ ደይኮይኑ፣ ድኽነት ክትሕምሰና ፅቡቕ ጌራ። ድመፅእ ዘሎ ወለዶ፣ we have the biggest, like፣ ክንመፅእ ንኾን ኢና ናብታ ርእስትኻ፣ ግን ድዓበየ ሻቕሎተይ ንሱ እዩ። ድኽነትና ብሕጂ እዩ። I'm sorry to say this፣ ግን ድኽነት ናይ ሕብረተሰብና ብሕጂ እዩ። ክንዲ ተሰደድና፣ ክንዲ ገንዘብ ድሓዝና፣ ድደኸና ሰባት ክንከውን ንኽእል፣ እንተ ደኣ ሕጂ ደይጀሚርና፣ እንተ ደኣ ደይወፊርና፣ ብሕጂ እዩ። ኢላቦሬት ግበራ። I mean፣ ብዙሕ ሰብሲ እቲ ዘሎ ሕጂ ኩነታት ካብቲ ድኽነት ዝወፀ እዩ ዝመስሎ ዘሎ። ካበይ ትመፅእ ከም ዘለኻ ይርዳእኒ ኣሎ፣ ግን እስከ ግለፃ፣ ከመይ ማለት እዩ እቲ ብሕጂ ድኽነትና ክኸውን ዝበሃል? So here is the deal. ሃፍቲ ንግለፃ። ሃፍቲ ክበሃል ከሎ እንታይ እዩ? ድበዛሕና ሰባት ድመስለና እንታይ እዩ? ገንዘብ ትእክብ፣ ኣብ ገዛ፣ ኣብ ዓዲ ገዛ ትሰርሕ፣ መዕረፊ ይህልወካ፣ ምስ ዓበኻ ትኸዶ፣ ወይ ከዓ ኣብዚ ደቅኻ ክትወልድ ከለኻ ንስኻ ንደቅኻ ድኸውን፣ ከምቲ ንዓና ዝፀናሓና ኣብ ዓድኻስ ርስቲ እዩ፣ ርስቲ እዩ ሃፍትኻ። ጥሪት ድነበሮም ብዙሕ ጥሪት ይህቡኻ፣ ገዛውቲ ድነበሮም ብዙሕ ገዛውቲ፣ ግራት ዝነበሮም ብዙሕ ግራት። ንሕና ድወረስናዮ ሃፍቲ ክበሃል ከሎ ንዋት እዩ። ኣብዚ ሰዓት እዚ ግን ኣነስ እንዳባሓጎይ ርኹባት እዮም። ሻሎ ሰለስተ ኣርባዕተ ገዛውቲ ኣሎ። ኣብ ዓድና እንድሕር ኮይነ ገዛ ምወሰድኩ። እንታይ ገብረለይ እሱ ንዓይ ኣብዚ ሰዓት እዚ? ካብ ኣቦይ ድወረስክዎ ነገር እንድሕር ሃልዩ ገዝኡ ኣይኮነን። ካብ ኣቦይ ድወረስክዎ ነገር እንተ ደኣ ሃልዩ ኣተሓሳስባይ ኣነ ኢንዲፐንደንትሊ ክውስነሉ ድኽእል ኣተሓሳስባ ምብጻሕ እዩ። ኣብዚ ሰዓት ግን ንሕሰብ እሞኒ ንበል ንኣብነት ኣነ ከምዚ ይጽዕር ኣለኹ ምስ ደቀይ። ንስኻ ከዓ ብወገንካ ከምኡ ትገብር ኣለኻ ምንቅስቃሳትካ ስለ ድሪኦ። ኣብ ሓደ ድፈረሰ ዳይናሚክስ ናይ ገዛ ዝነብሩ ንደቆም እንታይ የውርስዎም? ንሶም ንደቆም ገዛ፣ ሕጂ ዓንተወይ፣ ባይ ዘ ወይ፣ ናይ ዶክተር ማይልስ ማሮን ዝፅሕፎ ፅሑፍ ብዛዕባ ናይ ሓደ፣ ናብኣ ክመፅእ እየ፣ ናብዚኣ እንዲ ክመፅእ፣ ናብታ ድኽነት፣ ድኽነት ናይ ገንዘብ፣ ኣቐዲመ ኢለካ ነይረ። ክዳኑ ብትኽትኽ ዝበለ ተኸደነ ሰብ ኣተሓሳስቡ ምዕሩይ እንድሕር ኮይኑ፣ if this person can stop and breathe፣ ሃፍታም እዩ ንዓይ። መዕቀኒ ሃብቲ ገንዘብ ኣይኮነን። ሓደ ክፋል ጥራይ ገንዘብ፣ ንእሽተይ ክፋል ናይ ሃብቲ ጥራይ። ካብ 12ስ ሓንቲ እያ። ኩለን ዋላ ተደይተንተንኩወን ካብ 12 ሓንቲ እያ ገንዘብ። ዝበዝሐ ፃዕርና ኣብ ስደት ዘለና ሰባት ከዓ ገንዘብ ምእካብ እዩ። ኣነ ንደቀይ ገንዘብ ከውርሰን ኣይደልን እየ። ክህሉ፣ ኣነ ሃፍታም ክኸውን እየ፣ ኣይጠራጠር። እንድሕር ቀንየ ብራእየይ መንፅር ሃፍታም ክኸውን እየ፣ ብንዋት እንድሕር ኮይኑ፣ ብገንዘብ እንድሕር ኮይኑ። That's not a question. I make a lot of money ክብሎ ይኽእል እየ። ካብታ ንዓይ ካብዛ ሰዓት እዚኣ ንኽነብር ደድልየኒ ንላዕሊ ገንዘብ ይገብር። እሱ ሃፍታም ይገብረካ እዩ፣ ምሽ? By definition። That's not a question. ኣነ ድምነዮ ከም ሕብረተሰብ ክንኮኖ ድግብኣና ግን ኣብ ደቅና ድመጽእ ደሎ፣ ኣብ ድመጽእ ደሎ ወለዶ ኢንቨስት ንገብሮ ደለናስ እንታይ እዩ? ጽልኢ፣ ቅርሕንቲ፣ ምፍልላይ፣ ምሕራድ፣ ደቅኻ፣ this is the most painful thing። ኣብ ወለድና ባእሲ እኮ ነይሮም እዮም። ኣነ I remember ኣቦይን ኣደይን ክጻልኡ ኣባሓጎይ መጺኡ ክሽምግል። It's never nothing original ብዛዕባ ሰባት ኮንካ ወለዲ ኮንካ ምጽላእ። እንድሕር ከምኡ ደይ ትፈልጡ ኮንኩም፣ እንድሕር ደይ ነይሮም ወለድኹም ከምኡ እንድሕር ደይ ተባኢሶም፣ thumbs up for you። ኣነ ግን ኣቦይን ኣደይን ክጻልኡ ርእዮም ይፈልጥ እየ። But guess what? ኣቦይ ነደይ ኣይሓረደን። ኦኬ? ኣቦይ ነደይ ኣይሓረዳን። ባህሊ ስለ ዝነበረ፣ ሕብረተሰብ ስለ ዝነበረ፣ ኣብቲ ዝነበርኩሉ ምጽላእ ደይ ንቡር ነገር ገይረ ወሲደ ይፈልጥን እየ። ኦኬ? ሪዞሉሽን ምህላው፣ ምክብባር ምህላው ግን ዓቢ ነገር እዩ። እሱ ድመጽእ ከኣኒ ካብቲ ናይ ንዓና ሕገ ልቦና ድበሃል፣ ካብ ባህሊ፣ ካብ እምነት፣ ንብምልኦም ካልእ ቫሪያብልስ ተጠርኒፎም ንዓኻ ንስኻ ክትከውን ድገብረካ ሕብረተሰብ። ንሕና ድደኸና ክንከውን ንኽእል ኢና ድብሎ ደለኹ ብገንዘብ ኣይኮነን። ገንዘብ ደኣ መዓት ገንዘብ ክገብር ይኽእል እዩ ሰብ። እንታይ ንገብር ንፈልጥ ኢኻ ምሽ? ኩላህና ከም ንፈልጦ፣ ሰብኣይን ሰበይትን እንትኸውን፣ እቲ ሰብኣይ ገዛ ይወስድ፣ እታ ሰበይቲ ገዛ ትወስድ፣ እቲ ሰብኣይ ምስታ ሰበይቲ ይነብር፣ ናይቲ ሰብኣይ ገዛ ከዓ የካርይዎ፣ ገንዘብ ይገብሩ። እዚ ሽጣራ እዩ ድሕሰብ ኣብ ናና ሕብረተሰብ። I am sorry ንገሌኹም ክትንክፈኩም ይኽእል እዩ ዝብሎ ዘለኹ ነገር ግን ክበሃል ኣለዎ፣ ሻቕሎት ስለ ዘለኒ። ውላድካ ካባኻ እንታይ ይምሃር? እንታይ ኢልካ ክትነግሮ ኢኻ ንውላድካ ሽዑ? ሽጣራ ከምዚ can you set ናይ ዶክተር ማሮን ድህቦ እንታይ እዩ? ሰብኣይ ኣብቲ ገዛ ደርእዮ ኤግዛምፕል ንጓሉ እንታይ ዓይነት ሰብኣይ ክትደሊ ከም ዘለዋ ጽባሕ ንግሆ እዩ ደርእያ። ትፈትዎ ነገር እንድሕር ኮይና ኣቦ ናይ ጓሉ ሂሮ ምዃኑ እንድሕር ሂሮ ኮይኑ፣ እንድሕር ኣዝዩ ሕማቕ ሰብ ኮይኑ ከዓኒ ከም ኣቦኣ ድመስል ሰብ ከይትረክብ ክትብል ኩሉ ክትፅዕር እያ ማለት እዩ። ናብ ላዝቢያንን ናብ ገለን ዝኸድሉ ምኽንያታት እንድሕር ኣልዩ እቶም ካልእ ወለዶታት እውን ከምኡ እዩ። ስለ ድተፀንዐ፣ ንሕና ኣይተፀናዕናን። ሰብኣይ ድገብሮ ገፀ ባህሪ ነታ ጓሉ እንታይ ዓይነት ሰብኣይ ክደሊ ከም ደለዋ፣ ወዱ እንድሕር ኣልዎ ከዓ ወዱ ፅባሕ ንግሆ ጓል ኣንስተይቲ ምስ ረኸበ ከመይ ዓይነት ምልፋን ክህልዎ ከም ዘልዮ ደርእዮ ዘሎ ነገር ማለት እዩ። ዓንተወይ ትብሎ ዝነበርካ ማለት እዩ። So ንሕናስ ከምዚ ንሃንፅ ዘለና ይመስለካ? Are we conscious ብዛዕባ እዚ? I don't think so. So ደዓበየ ድኽነትና ብሕጂ እዩ። ድፈረሰ ሕብረተሰብ እንድሕር ኣለካ እኮ ንምንታይ ዓለም ብዓለሙ ደይህልወካ? ገንዘብ ሃብቲ ኣይኮነን። ገንዘብ መሳርሒ እዩ። ሕጂ ተረዲአካ። It's absolutely ኣሻቓሊ እዩ። ኣበይ ትርእዮ እዚ ሕጂ መሲልካ? ዋላ እቶም ዝውለዱ ቆልዑ ኣብ ብዙሕ ቦታታት ኣብ ስድራ ቤታቶም ዘለዎም ኮንፊደንስ ትሑት እዩ። I think እዚ ሕጂ ብፍሉይ ናይ ኤውሮጳ ፀገም እውን ክኸውን ይኽእል፣ ናይ ኣሜሪካ ስለ ዘይረኣኽዎ። ግን እንድሕሪ እቲ ወዲ ይኹን ጓል ኣቦኦም ሂሮ ናቶም፣ ኣዲኦምን ኣቦኦምን ኣርኣያ ዘይኮንዎም ኮይኖም ካልኦት ኣርኣያ እዮም ክደልዩ። This is my point. Saddest part ዳኒ፣ ኣብ ገዛ እንድሕሪ እኹል ኣርኣያ ዘይብሎም ኣርኣያ ኣብ ደገ እዮም ክጥምቱ ክደልዩ። ኣብ ደገ ጥራይ እዮም ካብ ምኽሪ፣ ካብ ደገ ጥራይ እዮም ከምፅኡ። ኣብ ገዛሲ ብቁዕ ምኽሪ የብሎምን ስድራይ ዝብል ማይንድሰት እዮም ከማዕብሉ። ሕጂ እንታይ ይገብሮም? ዝኸውንን ዘይከውንን ሰብ ኢንፍሉወንስ ክገብሮም ይጅምር። Because This is exactly my point. ገዝኦም ዘሎ ኮንፊደንስ ስለ ዘይብሎም ናይ ስድርኦም ዘረባ ካልእ ምስዚኣ ፔይንፉል ሪያሊቲ፣ እታ ቃንዛ ዘለዋ ኩንነት እንታይ እያ? እንድሕር እቶም ስድርኦም ብዘየገድስ፣ ሓንቲ ፅንፅዋይ ኣላ ኣነ ዝነግሮም ኣብዚ፣ እቲ ኣቦን ኣደን ብዘየገድስ ትሑት ይኹን ልዑል ስራሕ እንተለዎም ኮይኑ እሞ ወፊሮም ንገዝኦም ዝኣትዉ እንተኮይኖም እቲ ናይ ፃዕሪ መንፈስ ደኣሉ እምበር እንታይ ትሰርሕ ኣይኮነን ዘገድሶ ነቲ ቆልዓ። Exactly. ባባ ስራሕ ከይዱ ኣሎ እዩ ዝብል እምበር ባባ ሕክምና ከይዱ ኣሎ ወይ ባባ ናብ ዩኒቨርሲቲ ከይዱ ኣሎ ኣይኮነን ዝብል። እታ ስራሕ ስራሕ እያ ትብል። ምስ ዓበየ እዩ ክፈልጣ እንታይ ምዃኑ። ሕጂ ከዓ ክልተ ኣሎ። እቶም ስድራ ቤት ኣርኣያ ክኾኑ ዝፅዕሩ እንድሕር ኮይኖም ነቲ ውላድ ማለት እዩ፣ በታ ዘለዋ እዮም ኣርኣያ ክኾንዎ ዝኽእሉ። ንኣብነት መስተ ኣይትስተ ክትብሎ እንተኮይንካ መስተ ክሰቲ ከለካ ብዙሕ ግዜ ክርእየካ የብሉን። ሽጋራ ኣይትስተ ክትብሎ እንድሕር ኮይንካ ሽጋራ ክስሕብ ከለካ ክርእየካ የብሉን። ምክንያቱ ቆልዓ እቲ ትብሎ ቃላት ኣይርድኦን እዩ፣ ትገብሮ ተግባራት እዩ ዝርድኦ መብዛሕትኡ ግዜ። እንታይ ማለት ሕጂ እቲ ንሕና ክንኮኖ ንደሊ፣ እዚ ሕጂ ንኸዶ ዘለና ከም ሕብረተሰብ፣ እዚ ምቅታል ዶ፣ እዚ ክልተ ሰለስተ ግዜ ምስ ተሰሓሓብካ በብመንገድኻ ትኸይድ፣ ሎሚ ትምርዖ ክንዲ ገለ ውራይ ኣሽሓት፣ ዋላ ኣይዶን ኣባኹም ኣብዚ ኣባና ዘሎ እቲ ዝዓበየ ኮንፊውዥን ኣብ ቆልዑ ዘሎ፣ ይስርሑ ኣይስርሑ እቶም ስድራ፣ እቲ ቆልዓ ዝኽደኖ ክዳን ካብቶም ደቂ ኢንጂነራት ንላዕሊ እዩ። ዳኒ ኣከዳድኑ፣ ቴሌፎኑ፣ ቴክኖሎጂኡ ገለ መሊኡ ሲ ኣብቲ ክላስ ገለ ካብቶም ዝለዓለ እዩ። ሕጂ እንታይ ይፈልጥ ኣሎ እዚ ቆልዓ? ኣቦይን ኣደይን ብቁዕ ስራሕ የብሎም ወይ ከዓ ስራሕ የብሎምን። ኣነ ግን ዝበለፀ እየ ዝኽደን። So እንታይ ማለት እዩ? ፅባሕ ንግሆ ሃብታም ንክኸውን ሲ እንታይ ክገብር ኣለዎ ኣይፈልጥን እዩ። Maybe ኣብ መንግስቲ ክፅጋዕ ኣለዎ። He doesn't know. So እንታይ እዩ? ኣብ ንሕና ክንዓቢ ከለና ስድራና ርኹባት ተዘይኮይኖም እንታይ ንኽደን ነርና? ትሕት ዝበለ ክዳን ንኽደን ነርና። ተዲኻኒ? ክዳንና ትሑት ነይሩ፣ ገንዘብ ናይ ጅባ ኣይነበረናን፣ ሻሂ ንሰቲ ኢና ነርና፣ ኣስመራ ብእግርኻ ኢኻ ትዞራ፣ ወረቅ ጫማኻ ከይኣርገካ እናፈራህካ እዩ። እንታይ ማለት እዩ? The moment ክንዓቢ ምስ ጀመርና ንዓይ ዘሐጉሰኒ ክሳብ ሎሚ very very small things እዩ፣ because I didn't have them as a kid. ኣቦይ ሕማቕ ስለ ዝኾነ ኣይኮነን፣ ብዓቕሚ ይገብረለይ ነይሩ፣ ኣደይ ብዓቕማ ትገብረለይ ነይራ። So like literally ንኣሽቱ ነገራት they make my day. ምሉእ መዓልቲ ተሓጒሰ ዝውዕለሉ ግዜ ኣለኒ። Very simple things፣ ዓበይቲ ነገራት። ኣብዚኣ ሞሜንት እዚኣ ወረ ቅድሚ 3 4 ዓመት ኢለ ኣነ ኣብ ህይወተይ ዝደልዮም ኩሎም በፂሐዮም እየ ኢኮኖሚካሊ። ካብ ሕጂ ዝመፁ ኩሎም ፕላስ እዮም፣ ሰርፕላስ፣ ተወሳኽቲ ፀጋ ጥራይ። ሃብታም ኮይንካ እናዓበኻ እንድሕር ዓቢኻ እቲ ዝዓበየ መቕፃዕቲ ኣብ ህይወት ንሱ እዩ። ምክንያቱ ብምንታይ ኢኻ ክትሕጎስ ፅባሕ ንግሆ? ኣነ እኮ እዛ ቴሌፎን ምስ ገዛእኹ እውን ሕጒሳትኒ ነይራ ንነዊሕ ግዜ። So እንታይ ማለት እዩ? ነቶም ቆልዑ ታሕቲ እንተለና ኣብ ስራሕና ካብ ካልኦት ሰባት ቁሩብ ትሕት ከም ዝብሉ ክርድኦም ኣለዎ። ምክንያቱ ሞቲቬሽን ኣለዎም ንላዕሊ ክኸዱ። ሓደ ቆልዓ ድሌታቱ ጎድሎ እንተሎ እንታይ ክብል? ፅዒረ ክምልኦ እየ ክብል። ከይደለየ ድሌታቱ ተመላሉ ተለኻ ግን ሞራል ናይ ምፅዓር ሜንታሊቲ ናቱ ድኹም እዩ ክኸውን። ምክንያቱ ከይበኸየ ቴሌፎን ትገዝኣሉ እንድሕር ኮይንካ፣ ኢንፋክት ንነገራት ንክደልዮም እውን እንታይ ከም ዝደሊ እውን ኣይፈልጥን እዩ። ኮንፊውዝድ እዩ ክኸውን ፅባሕ ንግሆ። እዚኣ ዝበልካያ ሓንቲ ነብሳ ዝኸኣለት ብርግፅ ስራሕ ዘድልዮ። ምክንያቱ ንሕና ገለ ደረጃ በፂሕና ኢና፣ ህይወት ካብ ምሂራትና እያ። ዕድለኛታት ኢና ንሕና። ኣብ ኤርትራ ምሂራትና ህይወት፣ ስደት ባዕሉ ከርኩሑ ብክርኩሑ ምሂሩና። እዞም ኣብዚ ተወሊዶም ዝዓበዩ ግን እዚ ናትና ጸጋታት የብሎምን። ብምቾት ይዓብዩ ኣለዉ፣ መሊስና ነበላሽዎም ከይንህሉ። ጽባሕ ንግሆ ኤርትራ ዝበሃል ባይ ዴፊኒሽን ብዛዕባካ ኣይክሓስቡን እዮም። ምክንያቱ ይርእዩኻ ኣለዉ። እስኻ ኣብዚ ዓዲ መጺኻ ጽቡቕ ክትከይድ ኣይከኣልካን፣ ንዓታቶም ጽቡቕ ኣርኣያ ክትኮኖም ኣይከኣልካን። ደን እንታይ ክብሉ እዮም? ኣብ ኤርትራ ዘሎ ጽቡቕ የለን እዮም ክብሉ። ኢንፋክት እዚ ናይ ሎሚ ፖለቲካና ኸ እንድሕር ወሲኽካሉ ይቃተሉ፣ ይማወቱ፣ ይጻረፉ፣ ገለመለ እንታይ ክኾኑ እዮም? እቲ ሕብረተሰብሲ እቶም ቆልዑ ዲስኮኔክትድ እናኾኑ ክኸዱ እዮም። ዘለና ፖለቲካ ኣብ ኤርትራ ጽቡቕ ከጋጥም ከሎ ገሌና ጽቡቕ ኣይንሪኦን ኢና። ንዓና ነቶም ኣብ ኤርትራ ዘሎ ስርዓት ንጸልእ ዘለና እዩ ዝመስለና ብዙሕ ግዜ። ደቅና ግን እንታይ እዮም ዝርድኦም ዘሎ? ኣብ ኤርትራ ዘጋጥም ስቶሪ doesn't matter for me. I don't belong there. These people are not mine. እዞም ህዝቢ እዚኣቶም ይተዓወቱ ኣይተዓወቱ I don't care። ምክንያቱ my father doesn't care። ኣዲኻኒ ኣቦይን ኣደይንሲ ቢንያም ተተዓዊቱ it doesn't matter ንዖም እንድሕር ዝብሉ ኮይኖም ከመይ ገይሮም እዮም ጽባሕ ንግሆ ኣውቶማቲካሊ ምስ ኤርትራ ኮኔክትድ ክኾኑልካ ትጽበዮ? ስለዚ ዋላ እቲ ናትና ኢጎ ዋላ እቲ ንዓና ኣረኣእያ ዘይረአ ተኾነ እቲ ዓቢ ስእሊ ግን ሰባት መራሕቲ ክኸዱ እዮም ክእለዩ እዮም። እታ ሃገር ግን ክትቅጽል እያ ከምኡ እንድሕር ኮይና ኣረኣእያ ናትና። ንሱ ክኸውን ተኾይኑ ንሕና ድሌታትና እቲ ዘድልዮም ሓበሬታ ንሃቦም። የስ ጸገም ከም ዘሎ ክትነግሮም ኣለካ። እቲ ዘሎ ኩነታት ሓቂ፣ ሓሶት ክትምህሮም የብልካ። ነምበር ዋን ኤርትራ ጽብቕቲ እያ ትብል ተለኻ ሓሶት ኢኻ ትምህሮም ዘለኻ። ምክንያቱ ጽቡቕ ስለ ዘየለ። ነዊሕ ከድና ኣለና። ኣብዚኣ ጆርጅ ሓወይ ቅድሚ ናብታ ካልእ ነጥቢ ምስጋርካ እዛ ዘንድ ክትብለን ዝጸናሕካ ነቲ ድበልክዎ ነገር እንዲኻ ኢላቦሬት ጌርካዮ ኣፈርም ጌርካዮ። ነዞም ኦዲየንስ ኣብዚ ኢንጌጅ ክንገብሮም እዛ ንብላ ዘለና ኣነ ከም ሊኖ ደዓበየ ሻቅሎተይ ክንደይ ገንዘብ ክህልወና ኣይኮነን፣ ደቅና እንታይ ዓይነት ሰረት ነንብረሎም ኢና ደለና ብሰዓት እዚ በዛ ንኸዳ ደለና ኣካይዳ እንተ ደይ ተቐይራ እየ ድብል ዘለኹ። በዛ ኣነ ፔሲሚስቲክ ኮይነ ገለ ኣይኮንኩን። I'm just trying to keep it real። ከም ዘላታ ብጥሪያ ከንብራ ስለ ዝደለኹ እየ። ክሕመም ይኽእል እዩ። በዛ ንኸዳ ዘለና ኣካይዳ ነዞም እቶም ድኸበርኩም ተዓዘብቲ እዛ ንብላ ዘለና ነጥቢ በዛ ኣካይዳና ድኽነትና ብሕጂ እዩ ንድብሎ ዘለኹ ነጥቢ እንተ ደኣ ትሰማምዑ ኮንኩም ሓደ ጸሓፉለይ። እንተ ደኣ ኖ ኖ ልክዕ ኣይኮነን ትብሉ ኮንኩም ከኣ ዚሮ ጸሓፉለይ ኣብዚ ቻት። Okay? I would like to see ናትኩም engagement. Let's go. Yes. Very, very nice. ናትኩም ፊድባክ ካ ምክንያቱ ናይ ክልተ ሰባት ርእይቶ ክኸውን ኣይንደልን ኢና። ሓደ 700 ንኸውን ሰባት ኣለና። ሻቕሎ ዘለኩም ተኮይንኩም ሓደ ሓደ ሃቡ። ኖ ኖ ጽቡቕ ኣሎ ትብሉ እንተኮይንኩም ከዓ ያ ሲ ሓደ ሓደ እዩ ዘሎ። Very much. I think ኩሉ ሰብ እኮ ይሰማማዓሉ እዩ። ሕጂ እታ ዓንተወይ ትሕተት ዝነበረት ነጥቢ እንታይ እያ? ሕጂ ተስፋ ምቑራፅ ገለ ማለት ኣይኮንኩን ድብል ዘለኹ። ከም ዘላታ ከላ right now ኣነ ሳይንቲስት እየ። ብቁፅሪ ክሓስብ ደስ ብለኒ። በታ ደላታ እታ ድሪኣ ዘለኹ ነገር ክዛረብ እሞ ንዓ ሽግርካ ምስ ፈለጥካ ካብኡ ክትዕሪ ትኽእል ኢኻ። So ዝተፈልየ ርእይቶ እንድሕር ኣሊኩም ኩላህና ናይ ምምልላእ ፕላትፎርም ስለ ዝኾነ ሽግር ዝበሃል የብሉን። ካብ 700 ሰባት ግን ኣትሊስት ፍርቅኹም ርድኢትኩም ምስቲ ንብሎ ዘለና ነጥቢ ድርዕም እንተ ደኣ ኮይኑ ቀፂላ ትመፅእ ነጥቢ እንታይ ክንገብር ንኽእል ክትከውን ትኽእል እያ እሞ ናይ ሓባር ርድኢት ክህልወካ ፅቡቕ እዩ። ስለዚ ናብ ሓደ ጥርዚ ናብ ሓደ መገዲ እንዳጠመትካ ትኸይድ። Yeah, very, very nice. Thank you. እታ ሓሳብ ብጣዕሚ ፅብቕቲ፣ ምክንያቱ ርእይቶ ናቶም ምርኣይ ኣነ እቲ ናይ ላይፍ ብዙሕ ተመክሮ ስለ ዘይብለይ ክሓትትና ዘለኹ ረሲዐዮ already. Thank you very much ሊኖ። ኔክስት ፖይንት እንታይ ክብል ደልየ ኣለኹ፣ ተንኪፍካዮ እንዲኻ ነርካ። ኣብ ህይወት ሲ ኩሉ ሰብ ካብታ ዝበልካያ ትጥዕም እውን የላን። ሸውዓተ ግዜ ወዲቕካ ሸሞንተ ግዜ ትትንስእ ዝበልካያ፣ ገለ ካብቲ ንዓኻ ኣብ ህይወትካ ዘጋጠመካ ወዲቐሎም ተማሂረሎም ዓብየ ትብሎም ነጥብታት እስከ ንገረና። ምክንያቱ ሓደ ሓደ ሰብ ከምዚ ኢሉ ደይቡ ገለ ገለ ክረአ ከሎ ዘይወድቕ ወይ ዘይዕንቀፍ ዝመስሎም ውሑዳት ኣይኮኑን። ባት ናይ ዓወት መሳልል ከዓ እናወደቕካ እናደየብካ እዩ። ስለዚ ናትካ ኣብ ህይወትካ ከምዚ ወዲቐ ነይረ ብከምዚ ካ ተማሂረሉ ትብሎም እስከ ቁሩብ ፐርሰናል ከም ሰብካ ክንፈልጠካ ምንታይ? I think ጽቡቕ ሕቶ እዩ። ነቶም ናይ ራእይ ቤተሰብ፣ ነቶም ምሳና ከባቢ 2800 ዝኾኑ ሰባት ኣለዉ ድመሃሩ፣ ብመንጽር እቲ ንገብሮ ዘለና መቐይሮ ድነጥፉ ድጽዕሩ ማለት እዩ። ኩሉ ግዜ ድብሎ ብጣዕሚ ኦተንቲክ ብድኾነ ወይ ከዓ ግሉጽ ብድኾነ መልክዑ ናተይ ድኻም፣ ናተይ ምውዳቕ፣ ናተይ ብድሆ ሕብእብእ የብሉ። ኦኬ፣ ንበዛሕና ሰባት ብቐልል ዝበለ ነዛ ንኩላህና ነዛምደላ። ኣብዚ ብሊብያ ድመጻኹም እንድሕር ኣለኹም ኮንኩም ሓሙሽተ ጸሓፍለይ። ኦኬ፣ ግዴታ ኣይኮነን ግን ብሊብያ መገዲ ድመጻኹም እንድሕር ኣለኹም ኮንኩም ሓሙሽተ ጸሓፍለይ። ዕላሙ እንታይ እዩ ክነግረኩም እየ። ኣጋጣሚ ምሳይ ሎማዓንቲ የብለይን፣ ኣብዚኣ ዶልፊን ተሰኪመ ድኸይድ። ድበዛሕና ሰባት ኣብ ናህና ሰልፍ ስቲም ሽግር ኣለና። ብመገዲ ስደተኛታት ምዃንና፣ ተሸጊርና ከም ድመጻና ሰብ ክፈልጠልና ኣይንደልን ኢና። ኦኬ፣ ንዓይ ከዓ ድኸፍአ ነገር እንድሕር ኣሎ ኮይኑ ብዛዕባ እታ ሕጂ ትስምዓኒ ደላ ነገር እንዳተሰምዐትኒ ኣብ ክንዲ ንዓኣ ድጋፍ ድረኽበላ፣ ኣብ ክንዲ ንዓኣ ሓገዝ ድረኽበላ፣ እንታይ ዝበሃል ቁስልኻ ትሓብእ። ኦኬ፣ ሶ ብጣዕሚ ፐርሰናል ዝኾነ ነገር ክነግረኩም እየ። ኦኬ፣ ብጣዕሚ ፐርሰናል ዝኾነ ነገር። ምስ መጻኹ እዚ ድሕሪ ዓመትን ፈረቓን ገለ ምዕባይ ሓወይ እቲ ክንድቦ ዘኽብሮ ወይ ከዓ ብድሕሪ ቦይ ዓቢ ተራ ዝተፃወተ ሰብ ዓሪፉ። ኦኬ፣ that was dark completely። ደድሕሪ ቦይ ሞት ኣብርሃም ብጣዕሚ ሰንቢድኒ እዩ፣ ብጣዕሚ ከም ኩሉ ሰብ። ግን ምስኡ ከዓ እንታይ ተሃይብ ድገጥመካ፣ ናይ ኣብርሃም ሓዘን ክመፅእ ከሎ ናይ ውልቀይ ሓዘን ኣይነበረን፣ ህዝቢ ሙሉእ እዩ ድሓዝኖ። So to a degree ኣነ ካብ መንበሊፀ ዝብል ዓይነት እንታይ ዝበሃል እንዳሓዘካ፣ ቁርብ ምሻሎ ንካልኦት ሰባት ኣብ ዙርያካ ዘለዉ ዝያዳ ልቦም ዝተሰበሩ ክትርኢ ትጅምር። ናይ ሓወይ ሞት ምስ ኮነ ግን ንበይነይ እየ ኣብ ስደት። ቤተሰብ የብለይ፣ ወገን የብለይ፣ ገለ የብለይ። ኣብዚ ዝነብረሉ ስጋዕ ሕጂ ብዚ ኣለኹ። By the way 13 ዓመት ዘለኹ ዩኒቨርሲቲ ኣብ ኖርዊች እየ ዘለኹ። ሓበሻ ውሕዳት እዮም፣ ሓደ ሓበሻ ነይሩ ኣብታ ሰዓት እቲኣ። ብዛዕባ ስምዒትና ደለና ርድኢት፣ ንዓይ ብዛዕባ ነብሰይ ክዛረብ ሕጂ፣ ብዛዕባ ስምዒትና ደለና ርድኢት፣ ብዛዕባ ንሕና እኮ ከምዚ ኢና፣ ሰባት እንተ ደኣ ፈሊጦሞ ብስምዒት ከም ንሽገር፣ ከም ተጨነቕና፣ ከም ዝተረበሽና፣ ኣእምራዊ ወጥሪ ከም ዝገጠመና እንተ ደኣ ፈሊጦሞ ክፈርዱና እዮም ድብል ኣምር ኣለና። ኣነ ከምኡ ነይረ። እሞ ኣነ ኸዓ ኣቨሬጅ ሰብ ኣይኮንኩን። ከምኡ ክብል ከለኹ ኣነን ጆርጆን እንድሕር ሓሲብና 0.01 ሚእታዊት ካብ ሕብረተሰብና ኢና ብመልክዕ ትምህርቲ እንተ ደኣ ሓሲብናዮ፣ ናይ ትምህርቲ ዕድል ካብ ዝረኸቡ ሰባት፣ ዲግሪ ካብ ዝገበሩ ሰባት። But I guarantee you ንድኾነ ካብ ናህና ድሕረ ባይታ ከምዚ ድሓለፈ፣ ከምዚ ወጥሪ ድሓለፈ፣ ንምንታይ ሓሙሽተ ጸሓፍለይ ኣለኩም ነጥቢ ኣለኒ። ኦኬ፣ እንተ ደኣ ንስኻ ኣብ ግዝያዊ ስምዒትካ ተቖሪንካ ካልኦት ሰባት ከይፈርዱኻ፣ ረድኤት ክትረኽበሉ ትኽእል ነገር ቁስልኻ ትሓብእ ኮንካ ብዙሕ ኢኻ ትጉዳእ። ሶ እንታይ ገይረ? ከምዚ ኣብቲ ዝተሰማዓኒ ወጥሪ it was dark፣ ቀልዓለም ዘይብሉ ጸልማት፣ ብጣዕሚ ከቢድ ግዜ ነይሩ። እሞ ኣነ ከም ናይ ኦርቶዶክስ ኣመኒ፣ ንፉዕ፣ ኣብ እምነተይ ብዙሕ ምርኩስ ዘለኒ ገለ ኢለ ዋላ ተደይገለጽኩ፣ እምነተይ ብዙሕ ኮምፈርት ይህብኒ ንዓይ፣ ብዙሕ ሰረት ይህብኒ እዩ። ኣብታ ሰዓት እቲኣ ግን ዝኾነ ነገር ከውፃኒ ይኽእል ኣይነበረን። ሕሰብዎ፣ እዚ ኩሉ ናብዚ ተቆጣጢረ ክመፅእ ከለኹ ከም ኩሉ ሰብ ነናቱ ዕላማ ኣለዎ። ኣነ ክመሃር ኢለ መፅየ። ኦኬ፣ እዚኣ ተብተብ እንዳልኩ ካልእ ስኮላርሽፕ ዘይተፀበኩሉ ገለ ምኽንያት ናብዚኣ ስኮላርሽፕ ከርክብ፣ ናይ ትምህርቲ ግዜ ከርክብ ኢለ ጎየ መፅየ። ሓወይ ምስ ተጎድኣኒ ካብ ትምህርቲ ክልቀቀሉ ክፍለየሉ ድኽእል ናይ ኣእምሮ ወጥሪ ኣጋጢምኒ። እንታይ ከም ድገብር እውን ይፈልጥ ኣይነበርኩን። ብርግፅ በዚ ሰዓት መርዓተይ ሽዑ ቤስት ፍሬንድ ራሄላ ብማዕዶ ኣብ ኣርስሞስ ስለ ዝነበረት፣ ድሃየ ይፈልጡ ይሕግዙኒ ገለ ነይሮም። ካብኡ ንላዕሊ ግን ሓደ ኣብዚ መምህረይ ዝነበረ ብባህርኻስ ንስኻ ኣይኮንካን፣ ኣነ ይሰትን እየ ነይረ ቅድሚኡ። የዕሩኽተይ ከጸናንዕኒ ኢሎም ንገዛ መስተ ሒዞም መጹ፣ ምስኦም ትሰቲ። ርእዮ ደይፈልጥ ሰምቡካ፣ ቮድካ፣ ገለመልታ እንዳልካ ክትከይድ ትጅምር። በብቁሩብ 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 ክተንቆልቅል ርእየያ። ነታ ተስፋ ደንበርኩላ ህይወተይ ብዙሕ ሰብ ድጽበያ ክተንቆልቅል ርእየያ። ሕጂ እዚ ኸኣ ብዛዕባ ተሰማዓኒ ነገር ከይነግር ተሓቢኤ ንኽኸይድ ምሻሎ ከምዚ በኺዩ ተጨኒቑ ገለ ከይበሃል ዝስማዓኒ ዝነበረ ነገር ማለት እዩ። ሓደ ኩሉ ግዜ ሓደ ሰብ ንህይወትካ ድቕልስ፣ ኣብዚኣ ሕጂ ቤስት ፍሬንድ ናተይ በቲ ሰዓት መምህረይ ዝነበረ ፕሮፌሰር ፖል ማክደማድ ዝበሃል ኣሎ፣ ቀረባ እዩ። ስእለይ ገለ ሪኢኹሞ ትኾኑ ኢኹም ምሳይ። ኪድ ገለ እውን ኣይኮነን ኢልኒ። ሕጂ ምሳይ ይመጽእ ይርእየኒ እሞ ብጣዕሚ ልቡ ይስበር፣ ይበኪ ምሳይ ገለ። ክስጋዕ ክንደይ ከም ድሓዘንኩ ይርኢ። ድሓር ተገሪመ ኖ ምሻሎ ንምንታይ ከምኡ ድኸውን ደሎ ምሳይ ገለ። ድሓር ኢሉኒ፣ ከምዚ ናትካ ከሲረ ይፈልጥን እየ፣ ከምዚ ናትካ ጽምዋ የብለይን፣ ግን ብዙሕ ግዜ ክጭነቕ ከለኹ ንዓይ ድሕግዘኒ ናብ ካውንስለር ክኸይድ ከለኹ እዩ ይብለኒ። ዋት ተጸሊለ ዲ ኣነ? No way! ከውንኒ። ኣነ ኣይተጸለልኩን። ተጸሊለ ድየ? ተሸጊረ ተጨኒቐ እምበር ኣይተጸለልኩን። ድሓር ነዛ ኣምር እዚኣ ምስ መጸት ምስኡ ሒዝኒ ኸይዱ። ኣብቲ ናቱ ካውንስሊንግ ምስኡ ሒዝኒ ኸይዱ። So perhaps ምስ ናቱ ካውንስለር ተዘራሪቡ ክኸውን ይኽእል። ፐርሰናል ዝኾነ ኣብ ስርሑ ዝገጥሞ ዘሎ ብድሆታት ከመይ ንሱ ከም ዘጨንቆ ገለ ምስ ሰማዕኹ፣ ፕሮፌሰር ዝኣክል ከ ናብ ካውንስለር እንታይ ወሰዶ? ቲንግ፣ ልቺ ተወሊዓ ኣብ ኣእምሮይ። ኦኬ፣ ኣብ ዩኒቨርሲቲ ስለ ዝነበርኩ እቲ ሰዓት እቲ ናይ ሽዱሽተ ይፍቀደልካ፣ ሽዱሽተ ኮንሰልቴሽን ሴሽንስ ይፍቀደልካ። ቀዳመይቲ መዓልቲ ምስ ከድኩ እንታይ ከም ዝብል እውን ኣይፈልጥን እየ ነይረ። ስጋዕ ክንደይ ሃጓፍ ከም ዝነበሮ ኣብ ስምዒተይ። ኦኬ፣ ሶ ብሊብያ ዝመጻኹም፣ ብዙሕ ዝተሸገርኩም፣ ብዙሕ ሕማቕ ነገር ዝረኣኹም ነገር እንድሕር ኣሊኹም፣ ቁስልኹም ክትሓብኡ ክትብሉ ነባሪ ዝኾነ ሽግር ከይትገብሩ ምእንቲ ካብዛ ናተይ ተምሃሩ። መስተ፣ ኣብ ደይ ቦታይ፣ ካብ ራእየይ ወጻኢ ክኸይድ ካብ ዝገበሩኒ ሓደ ሰብ ከይፈርደኒ ዝበሃል ነገር ኣብ ስምዒተይሲ፣ ዋእ ሊኖ ተሰኒፉ ከይብሉኒ ወይ ትዕቢት እውን ክትብሎ ትኽእል ኢኻ ስለ ዝነበረ። ነታ ምኽሪ እቲኣ ምስ ረኸብኩ ግን ድሕሪ እዚ ሰዓት እዚ ኣብዚ ሕጂ ሬጉላርሊ እየ ዝኸይድ ኣነ ናብ ካውንስሊን ምኽሪ ዝግበረሉ ቦታ። PhD ክትገብር ከለኻ ብዙሕ፣ ብጣዕሚ ብዙሕ፣ ብዙሕ መሰናኽል ስለ ዝገጥመካ፣ ገለ ካብቲ ንዓኻ ዝሕግዘካ፣ ስለ ትጭነቕ፣ ስለ ትሽገር እውን ዘይኮነ፣ ኣብ ኣተሓሳስባኻ ኣምር ክህልወካ፣ ነቲ ትሓስቦ ዘለኻ ኣንፈት ናይ ኣተሓሳስባኻ ንኽቕየር ክሕግዘካ ዝኽእል። ሶ ሰባት ብዛዕባ ካውንስሊንግ ክንሓስብ ከለና ናይ ተጸለለ ሰባት ጌርና ኢና ንወስዶ። ህዝበይ፣ ብፍላይ ከኣ ከምዚ ናተይ ሳህራ ዝረኣኻ፣ ሽዑ እዩ ወጺኡ ብዛዕባ ናይ ሳህራ ናተይ። ኣብዚ ሰዓት እዚ ኣነ ዶልፊን ኣብዚ ተኸዲነ ድኸይድ። ዶልፊን ኣለኒ ኣብዚ። የብለይን፣ ኣብዚ ሰዓት እዚ ምሳይ የለን። ግን እንታይ ማለት እዩ? I embrace ካብ ኣፍ ሞት ምውፀኢ። ሰባት እንድሕር ክፈልጥዎ ደልዮም፣ no problem። ክነግሮም ከለኹ ፊልም ከም ዝኾነ ዓይነት እቲ ናተይ ጉዕዞ ኢምብሬስ ገይረ፣ ምስኡ ሰላም ገይረ፣ ምስ ዝሓለፍክዎ ወጥሪ፣ ምስ ዝሓለፍክዎ ብድሆ፣ ምስ ዝነበረኒ ፍርሂ፣ ኣነ ሞት ኣይኮነን ደፍርሃኒ። I know I'm gonna die ሓደ መዓልቲ። ኣብ ራእየይ ከይበጻሕኩ ከይመውት ግን ናይ ኩሉ ግዜ ሻቕሎት እያ። ቅድሚ ምድቃሰይ ተፍርሃኒ ነገር እንድሕር ኣላ ንሳ። ራእየይ ከይበጻሕኩ ክመውት ኣይደልን እየ እንድሕር ኮይኑ፣ ከም ፍቓድ ኣምላኽ እንድሕር ኮይኑ። ሶ ኣነ ኣብዚኣ ዶልፊነይ ተኸዲነ ድኸይድ። ሂል ክገብር ምስ ጀመርኩ፣ ስጋዕ ክንደይ ኣብ ውሽጠይ ዝነበረ ሃጓፍ ክርድኣኒ ምስ ጀመረ፣ ካብኡ ተሓቢአ ክኸይድ ክብል ኣብቲ ዝነበረ ናተይ ዓቕሚ ከይበጻሕኩ ይድረት ምንባረይ። Can you imagine? ድሕሪ እቲ ሰሽናት እቲአን ክንደይ ደኣክል ኣብ ኣተሓሳስበይ፣ ኣብ ናይ ውሽጠይ ሰላም፣ ኣብ እምነተይ፣ ኣብ ርድኢተይ፣ ኣብ ምንቅስቓሳተይ ክንደይ ከም ዝቐየረኒ። ሶ እታ ዝዓበየት ነገር ኣብዚኣ ክመኽረኩም ድምነ፣ ነቶም ከምኡ ድሓለፍኩም ኣብቲ ዘለኹም ዓዲ ምኽሪ ክትረኽብሉ ትኽእሉ እንተ ደኣ ኮንኩም፣ go get it. This is my advice for you. ካልእ ዝበዛሕና ሰባት እንታይ ድመስለና ኣብዚ ከምዚ ሓደ ሰብ እንድሕር ትብዕ ኢሉ ተዛሪቡ ወይ ወፂኡ ብዛዕባ ድሕረ ባይታ ናይ ትምህርቱ ገለ እንድሕር ተዛሪቡ፣ ሽግር ዶ ይብሉ ገለ። ገለገሊኡ ክነግረኩም እውን እኸብደኒ እዩ። I failed ካብቲ ንስኹም ክትቆፅርዎ ትኽእሉ ዓይነት ቁፅሪ ንላዕሊ። I failed ብገፀይ ክንደይ ግዜ፣ ክንደይ ግዜ። ከምቲ ዓንተወይ ጆርጆ ድብሎ ዝነበረ፣ ቁሩብ እንድሕር ናይ ትምህርቲ ኣምራት ሃሊካ፣ ኣናሊሲስ ፓራሊሲስ ዝበሃል ሕማም ትሓምም። ልክዕ ከምዚ ቫይረስ እዩ። ሓንሳብ ምስ ሓዘካ ኣይገድፈካን እዩ። እንድሕር ተማሂርካ፣ ንዕኡ ክትፍውስ ትገብሮ ገድሊ ኣብ ገዛእ ርእስኻ ምቕያር ኤክስትሪምሊ ብዙሕ ጻዕሪ እዩ ዘድሊ። ኣናሊሲስ ፓራሊሲስ ዝኾነ ነገር ክትሪኦ ከለኻ ክኸውን ከም ዘይክእል፣ እዚ ነገር ትሓስቦ ዘለኻስ ኢምፖሲብል ከም ምዃኑ ፕሩፍ ክገብሩልካ ዝኽእሉ ፋክትስ ትደሊ። ዓይንኻ ኸኣ ነቲ ትሪኦ ዘለኻ፣ ነቲ ትደልዮ ዘለኻ ኢኻ ትረክብ። ኦኬ? ክንደይ ግዜ ወዲቐ፣ ክንደይ ግዜ ሓደ ነገር ክጅምር ክሓስብ ከለኹ ክኸውን ኣይክእልን እዩ እዚ ነገር እዚ። ልክዕ ከምቲ ደዕበየና፣ ከምቲ ንሕና ንፈልጦ ኣምር፣ ክኸውን ኣይክእልን እዩ እዚ ነገር እዚ ኣብ ኣተሓሳስባይ ማለት እዩ። ኣብዚ ፕሮሰስ ናይ ምኽሪ ዝረኸብክዎ ነገር እንድሕር ኣልዩ ግን ኣነ ደልዮ ድየ? እወ። ከመይ ገይሩ ክኸውን ከም ዝኽእል ክሓስብ ኣለኒ። ኦኬ፣ ንዓይ ድወደቁሉ እዚኣ ግን፣ ሊኖ፣ እዚኣ ቁሩብ ኣነ ኣብታ ናትካ quite the opposite experience እዩ ዘለኒ። ኣብዚ ዘበን እዚ እቲ ካውንስሊንግ ስፖርት ገለመለ ኩሉ ጽቡቕ እዩ። ብዙሕ ሰብ ግን ናይ ቋንቋ ባሪየር ኣለዎ፣ ናይ ዝተፈላለየ ቻለንጅ ስለ ዘለዎ፣ ኣነ ገለ ካብቶም ዝኸፉ ናይ ህይወት መሰናኽል ዝሓለፍኩ ሰብ እየ። ይሓልፍ እውን። መኒ ቻለንጅስ የጋጥመኒ። መጀመርያ ምስ ኣምላኽ ጽቡቕ ዝኾነ ዝምድና ክህልወካ ፈትን። ምኽንያቱ እቲ ብሊፍ ሲስተም ናትካ ብጣዕሚ ሓጋዚ። ኩሉ ንዓኻ ዘጋጥመካ ብድሆታት ኣምላኽ ብኡ ገይሩ ሓደ ለሰን ክምህረካ ስለ ዝደለየ እዩ። ፕሮባብሊ። ኣነ ሕጂ ብዙሕ ነዊሕ ስቶሪ፣ ብዙሕ ጸገማት እዩ ዘጋጥመና ኣብ ህይወት ካብ ቀደም ማለት እዩ። ሓደ መዓልቲ ኢቭን ንዓርከይ፣ "Hey, I need your advice" ኢለ ኣይፈልጥን እየ። I carried everything with me። እንታይ ግን በንጻሩ ሞቲቬት ዝገብሩኒ ብዙሕ ትሕዝቶ እየ ዝሰምዓኒ። ብዙሓት ክኢላታት ይከታተል፣ ብዙሓት ምሁራት ኣለዉ ንዓይ ኢንስፓየር ዝገብሩኒ። ስለዚ ነቲ ኔጌቲቭ ኤነርጂ ዝመፀኒ ብፖዚቲቭ ኤነርጂ እየ ዝቃለሶ። So ሓንቲ ግን ክንፈልጦ ዘለና ሕማቕ ነገር ክሳብ ዘየፍቀድናሉ ክቐትለና ኣይክእልን እዩ። ናትና ፍቓድ ክህልዎ ክኽእል ኣለዎ። ሊብያ ድዩ እቲ ዝኸፍአ መሰናኽል ናይ ሊብያ እውን ኣጋጢምና፣ ኣነ ብኡ እየ መፅየ ገለመለ እስር ቤታት ነይረ። እንታይ ንማለት እዩ ግን ሓገዝ ኣይትሕተት ኣይኮነን እቲ ዕላማ። ነቲ ሓገዝ ምናልባት ከምዚ ናይ ሊኖ ከይዱ ዝረኸቦ ከይንረኽቦ ስለ ንኽእል ናትና መንገዲ ናይ ሓገዝ ከነናዲ ክንክእል ኣለና። ሓደ ዓይነት ሓገዝ ኣይኮነን ዘሎ። ቴራፒ ወይ ካውንስሊንግ ጥራይ ኣይኮነን ዘሎ ሓገዝ። ምናልባት ምስ ኣዕሩኽትኻ ምዝርራብ ክኸውን ይኽእል፣ ምናልባት ጸሎት ምግባር ክኸውን ይኽእል፣ ምናልባት ቅዱስ መጽሓፍ ምንባብ ክኸውን ይኽእል። ንዓኻ ዝሰርሓልካ መንገዲ። ንገሊኦም ስፖርት ምግባር መድሃኒት ዝኾኖም ኣለዉ። ምኽንያቱ ኩሉ ዓይነት ቃንዛ ብምንቅስቃስ ክወፀካ ከም ዝኽእል ክትኣምን ክትክእል ኣለካ። If you run፣ እንተጎይኻ፣ እንተፅዒርካ፣ እንተርሂፅካ፣ ኣብ ንዓኻ በዳሂ ዝኾነ ነገር ተኣቲኻ እውን ይፈኹሰልካ እቲ ነገራት። ስለዚ ኮፒንግ ሜካኒዝምስ ኣለና። ብመሰረቱ ነገር ክሓዊ ይኽእል ዶ? Maybe not, probably not፣ ርግፀኛ እየ። ግን ሓደ ዓይነት መድሃኒት ኣይኮነን ዘለዎ ጥራይ ንምባል እዩ። ምክንያቱ ናይ ብዙሕ ኣብዚ ማእከላይ ኤውሮፓ ክትኣቱ ከለኻ ናይ ቋንቋ ዓቢ ብድሆ እዩ ዘሎ። እቲ ናይ ካውንስሊን ይኹን ናይ ሓገዛት ብቐሊሉ ሰብ ከይረኽቦም ይኽእል እዩ። ንዑ እንተደይረኺቡ ኸዓ ከምዚ ንህይወቱ ንሕማቕ ዝተፍረደ ኮይኑ ንኸይስምዖ ካብ ምባል እየ እምበር እቲ ሊኖ ዝበሎ ጌጋ ኣለዎ ወይ ጉድለት ኣለዎ ንምባል ኣይኮንኩን። ስለዚ ሓደ ዓይነት መንገዲ ጥራይ ኣይኮነን መፍትሒ ናይ ፀገም። በቲ ኮይኑ በቲ ግን ፖዘቲቭ ኤነርጂ ኣብ ህይወትካ ክሳብ ዘይመፀ ካብ ከምዚ ዓይነት መንፈስ ክትወፅእ ኣይትኽእልን ኢኻ። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ብዝተፈላለዩ ክኢላታት ዝተቐረበ ኣለኩም ኣብዚ ዌብሳይት ናትና ኣቲኹም ተተጠቂምኩምሉ ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ፣ ነቲ ዝፈለጥካዮ ኣብ ግብሪ ከተበግሶ ምብጋስ ግን እዩ እቲ ለውጢ ዘምጽእ እሞ ተጠቐሙሉ ይብለኩም። Thank you።